ሰላም ክቡራት ተኸታተልቲ፣ ኣብ ናይ ሎማዓንቲ ቪድዮ ብዛዕባ do and don't ኢና ክንርኢ። እዚኦም ክልተ ንምንታይ እዮም ዝጠቕሙና እንተኢልና፣ ኣብ ኢንግሊሽ ብዛዕባ ኣሉታውን ከምኡውን ኣወንታዊ ወይ ድማ ኣወንታውን ኣሉታውን ክንዛረብ ከለና እዚኦም ተጠቂምና ኢና ንገልጽ። ዝኾነ ተግባር ከምዚ ገብር ወይ ድማ ከምዚ ኣይገብርን እየ ንምባል እዚኦም ተጠቂምና ኢና ንገልጽ ማለት እዩ። ስለዚ ከመይ ጌርና ክንጥቀመሎም ብሓንሳብ ሕጂ ክንሪኦም ኢና። Do ዝኾነ ነገር ከምዚ ይገብር ንምባል ኢና ንጥቀመሉ። Don't ከዓ ናይ do not ኣሕጽሮተ ቃል እዩ ማለት እዩ። ስለዚ ኣይገብርን እየ ንምባል ኢና ንጥቀመሉ ማለት እዩ። ብሓንሳብ ኮይንና ከመይ ጌርና ንጥቀመሉ፣ ከምኡ ድማ ሕቶ እውን ከመይ ጌርና ናብ ሕቶ ንቕይሮ፣ ምስ ዝተፈላለዩ ክንዲ ስማት ከ ከመይ ጌርና ከም ንጥቀመሉ ክንርኢ ኢና ማለት እዩ። ከም ዝበልኩም ዝኾነ ተግባር ከምዚ ይገብር ንምባል ኢና ንጥቀመሉ ማለት እዩ። ሕጂ ዝዛረብ ዘለኹ ኣብ ህሉው ኮይነ እየ፣ ብዛዕባ ህሉው ኢና ክንዛረብ ማለት እዩ። ስለዚ ንኣብነት እንታይ ክብል እኽእል መስለኩም? ስራሕ ሰርሕ ክብል ተደልየ እንታይ ይብል? ስራሕ ሰርሕ ክብል ተደልየ ኣብ ኢንግሊሽ እንታይ ክብል እኽእል? ክልተ መንገድታት ክብለሉ ዝኽእለሉ ኣሎ ማለት እዩ። ሓደ I work ክብል እኽእል እየ፣ ከምዛ ትርእይዋ ዘለኹም ኣብዛ ሰንተንስ I work ክብል እኽእል እየ። ከምኡ ድማ I do work ክብል እኽእል እየ። ሕጂ ናይዘን ክልተ ፍሉይነት እንታይ እንተኢልኩምኒ፣ I work ክብል ከለኹ ይሰርሕ እየ እብል ኣለኹ። ኖርማሊ ሓቂ ዝኾነ ነገር ይገልጽ ኣለኹ ማለት እዩ። ኣነ ሰርሕ እብል ኣለኹ። I do work ክብል ከለኹ ግን ንኣብነት ሰባት ከም ዘይሰርሕ እንተሓሲቦምኒ ወይ ኣይሰርሕን እዩ ሰብ ኢሎም እንተሓሲቦም ይሰርሕ እየ ንምባል ኢምፋሳይዝ ወይ ከዓ ነቲ ስራሕናስ ከም ንሰርሕስ ክንዛረብ ምስ እንደሊ እዩ ማለት እዩ። ብትግርኛ ሓቂ ዘረባ ብዙሕ ፍሉይነት የብሉን። ብኢንግሊሽ ክኸውን ከሎ ግን I work ክንብል ከለና ኖርማሊ ከም ንሰርሕ ክንገልጽ ከለና እዩ። I do work ክንብል ከለና ግን ሰባት ምናልባት ዘይከም ትሰርሕ ክሓስቡኻ ይኽእሉ እዮም። ደሓር እንታይ ትብል? I do work ንብሎም ማለት እዩ። ኣነ ሰርሕ እየ ንብል ማለት እዩ። ስለዚ ክልቴን ኣገባብ ክንጥቀም ንኽእል ኢና፣ ኣብ ከከም ኩነታተን ማለት እዩ። ኦኬ፣ do not ክኸውን ከሎ ከዓ ኣሉታ ክኸውን ከሎ እዩ። ስለዚ ንኣብነት እዛ ትርእይዋ ዘለኹም I work ዝነበረት ኣብዚኣ ናብ ኔጌቲቭ ክቕይራ ደልየ ማለት እዩ። ናብ ኔጌቲቭ ክቕይራ እንተኾይነ ከም ዝበልኩም do not እየ ዝውስኸላ ማለት እዩ። ስለዚ እታ I work ዝነበረት ወይ ድማ I do work ዝነበረት ናብ ምንታይ ትቕየር? I don't work ትኸውን ማለት እዩ። ስለዚ እንታይ ወሲኸ? እዛ don't ትብል ዘላ ኣብ ማእከል እትያ። Don't ክትብል ከላ ኩሉ ግዜ ንሓሳብና ተፍርሰልና ኣላ ማለት እዩ። ስለዚ ኣይገብርን ንምባል ወይ ከምዚ ይገብርን እየ ኣይሰርሕን እየ ንምባል don't ንጥቀም ኣብ ማእከል ማለት እዩ። ካልእ ኤግዛምፕል ንኣብነት ኣብዚ ሕጂ እበልዕ እንተ ኢለ ኣብዚ እንታይ ክብል ይኽእል? I don't eat ይብል ማለት እዩ። ኦኬ፣ you see, that's the difference ማለት እዩ። ንኣብነት ሕጂ I play እንተ ኢለ፣ I play football እንተ ኢለ ኩዕሶ ትጻወት ይብል ኣለኹ። እዚ ሪክሞ ኩዕሶ ትጻወት ይብል ኣለኹ። I play football። ኦኬ፣ ኣይጻወትን እየ ክብል ተደልየ እንታይ ይብል? ኣይጻወትን እየ ክብል ተደልየ I don't play ይብል ማለት እዩ። I don't play football ይብል። ኦኬ፣ ሕጂ ሓደ ሰብ ኩዕሶ ከም ዘይጻወት ዝሓስበኒ እንተኾይኑ እንታይ ክብሎ ይኽእል? I do play football ይብሎ። ኣነ ኩዕሶ እጻወት እየ ገለ ይብሎ ማለት እዩ። ሕጂ ንዑ ክነግሮ ደልየ ማለት እዩ። ኣይጻወትን እየ ክብሎ እንተደልየ ከዓ ከም ዝበልኩም እዛ don't የእትወላ ማለት እዩ። ስለዚ እንታይ ትኸውን? I don't play football ትኸውን ማለት እዩ። ስለዚ do ፖዚቲቭ ነገር ወይ ድማ ኣወንታ ነገር ክንዛረብ ከለና ኢና ንጥቀመሉ። Don't ድማ ከም ኣሉታ ማለት እዩ፣ ኔጌቲቭ ነገር፣ ኣይኮነን ወይ ኣይኮንኩን፣ ኣይገብርን እየ ከምዚ ገለ ክንብል ከለና ማለት እዩ። ሕጂ ኣብዚኣ ክነስተውዕለላ ዘለና ኣብ ኢንግሊሽ እዞም ትርእይዎም ዘለኹም she, he, it ዝበሃሉ እንታይ እዮም ዝወስዱ እንተኢልኩምኒ፣ do ዘይኮኑስ does እዮም ዝወስዱ። Does እዮም ዝወስዱ። ኦኬ፣ do ዝነበሩ ናብ does ኢና ንቕይሮም። ስለዚ ብኸመይ ክንሪኦም ኢና? Does እዮም ዝወስዱ ክብለኩም ከለኹ ንኣብነት ሕጂ እዞም I ክጥቀም ከለኹ ኖርማሊ do እየ ዝጥቀም ጸኒሐ ከም ትርእይዎ ዝጸናሕኩም። ካብ I ወጻኢ፣ ካብዞም ሰለስተ ወጻኢ ክኸውን ከሎ ግን፣ I mean፣ ካብዞም ኣርባዕተ ወጻኢ ክኸውን ከሎ፣ እዚኦም ኣብዚ ትርእይዎም ዘለኹም I, we, you, they ክኾኑ ከሎ ካብኦም ወጻኢ እንተኾይኖም does ኢና ንጥቀም። ንሶም እንተኾይኖም do ኢና ንጥቀም። ንኣብነት ኣብዚ ሕጂ እንታይ ክብል ይኽእል? እንታይ ኢለ ኣብዚ መስለኩም? I do play football ኢለ ምሽ? ክስታይ እንተኾይኑ they እውን ክብል ይኽእል እየ። They play football, they do play football ክብል ይኽእል እየ። We ክብል ይኽእል እየ። ንሕና we do play football ክብል ይኽእል እየ። And you እውን ክብል ይኽእል እየ ማለት እዩ። You do play football። ስለዚ ከምዚ ገይረ ክገልጽ ይኽእል እየ ማለት እዩ። ኦኬ፣ she, he, it ክኸውን ከሎ ግን do ዘይኮንና ንጥቀም፣ does ኢና ንጥቀም። ንኣብነት ሓደ ሰብ ንሳ ኩዕሶ ከም ዘይትጻወት ዝሓስባ ነይሩ እንተዝኸውን she does play football እየ ክብል። ንሳ ትፃወት እያ። She does play football እብል ማለት እዩ። ኖርማሊ ግን ብዛዕባኣ እቲ ተግባራ ከም ዝረኣኹሞ ሕጂ does ኣብዚ ተጠቂመ ምሽ፣ ግን ኖርማሊ እቲ ኣክሽን ኣነ ንሰብ ከእምን ኢለ ዘይኮንኩስ ወይ ሰባት ከም ዘይትፃወት ሓሲቦም ክነግሮም ኢለ ዘይኮንኩስ ኖርማሊ ከም ትፃወት ብዕላል ክነግር ተደልየ ግን she plays football እየ ዝብል። She plays football። She plays football ይብል ማለት እዩ። ኣስተውዒልኩም ዶ ሕጂ ኣብዚኣ እንታይ ተጠቂመ ኣለኹ? እዛ ትርእይዋ ዘለኹም s ወሲኸላ ማለት እዩ። ከም ዝበልኩኹም he, she, it እንተኾይኑ እንታይ ኢና ንጥቀም? Do ዘይኮንናስ does ኢና ንጥቀም ይሽለኩም። ከምኡ ድማ ኖርማሊ does ካይተጠቀምና ክንገልፅ ከለና ኸ s ንውስኸላ ኣብ መወዳእታ ማለት እዩ። ከምኣ ጌርና ክንገልፅ ንኽእል። I hope ተረዲእኩም ክትኮኑ። ሕጂ ኸዓ ከመይ ጌርና ናብ ሕቶ ኸ ክንቅይር ንኽእል እየ ከርእየኩም። ኦኬ፣ ናብ ሕቶ ክንቅይር ተደሊና እንታይ ክንገብር ንኽእል ምስ ንብል፣ ከምዚ ትርእይዎ ዘለኹም ንኣብነት ሓደ ሰብ I don't work ክብል ይኽእል እዩ። ብዚ ከምዚ ኣይሰርሕን እየ ወይ ድማ I do work ክብል ይኽእል እዩ። ይሰርሕ እየ ክብለና ይኽእል እዩ። ስለዚ ነዚ ሰብ ትሰርሕ ዲኻ ኢለ ክሓቶ እንተደልየ ኸ ንኣብነት ኣነስ እሰርሕ እየ እንተኢለኩም ሕጂ ትሰርሕ ዲኻ ክትብሉ እንተደሊኹም እንታይ ትብሉ? እዛ do ትርእይዋ ዘለኹም ንቕድሚት ተምፅዋ። ንቕድሚት ምስ መፀት እንታይ ትኸውን? Do you work ትኸውን ማለት እዩ። ከምዚ ትርእይዋ ዘለኹም ኣብዚ do you work ኢለ ይሓትት ማለት እዩ ሕቶይ። ስለዚ ሕቶ ክንሓትት ከለና ኩሉ ግዜ እታ do ንቕድሚት ነምፃ። Do ንጥቀመሉ ከም ዝበልኩኹም እንታይ እንታይ ክኾን ከሎ እዩ? I ክኾን ከሎ፣ we ክኾን ከሎ፣ እዞም ኣብዚ ዝገለፅኩልኩም ተዘኪርኩሞም ማለት እዩ። I, we, you, they ክንጥቀም ከለና do ኢና ንጥቀም ኢለኩም። ከምኡ ድማ she, he, it ክኾን ከሎ ከዓ does ኢና ንጥቀም። ስለዚ ኣብዚ ሕጂ I do work እንተኢለኩም ንዓይ ክትሓቱኒ እንተደሊኹም ትፃወት ዲኻ ደኣ፣ I mean ትሰርሕ ዲኻ ክትብሉ እንተደሊኹም እንታይ ትብሉ? Do you work። እንታይ እንተኮይና እዛ do ትብል ዘላ ንቕድሚት ኣምፂናያ ማለት እዩ። ኦኬ፣ ኣይሰርሕን እየ ኢለኩም። ኦኬ፣ ኣይትሰርሕን ዲኻ ኢልኩም ክትሓቱኒ እንተደሊኹም ከ እንታይ ክትገብሩ ትኽእሉ ወይ ከመይ ኢልኩም ከም ትሓቱኒ ኸ እዛ ትርእይዋ ዘለኹም እዛ don't ንቕድሚት ነምፃ። እዛ ዘላ ንቕድሚት ኣብዚኣ ነምፃ እሞ ሽዑ ከምታ ዝነበረታ don't you work፣ don't you work ንብል። ሕጂ ኣብዚ ሕጂ ብዛዕባ I ስለ ዝዛረብ ነበርኩ I ይብል ነይረ እሞ ንስኹም ክትሓቱኒ ከለኹም ግን ኣነ ኢልኩም ኣይኮንኩም ትሓቱኒ፣ እስኻ ኢልኩም ኢኹም ትሓቱኒ። ስለዚ ስራሕ ኣይትሰርሕን ዲኻ ክትብሉኒ ከለኹም don't you work ትብሉኒ ወይ ከዓ don't you work፣ do not you work እውን ክትብሉ ትኽእሉ ኢኹም ማለት እዩ። ስለዚ ሕቶ ክንቅይሮ ኣለና ኩሉ ግዜ do ንቕድሚት ነምፅኦ ወይ ድማ don't ከዓ ንኣሉታዊ። ኣይ ከምዚ ትገብር እንዲኻ ክንብል ከለና don't ንቕድሚት ነምፅኦ፣ ከምዚ ትገብር ዲኻ ንምባል ከዓ do ንቕድሚት ነምፅኦ ማለት እዩ። ኦኬ፣ then ከም ዝበልኩኹም ከዓ ኣብ she, he, it ገለ ክኾን ከሎ ከዓ ይቕየር እዩ ናብ does ኢለኩም። ስለዚ ናብ does ክቕየር ከሎ እንታይ ኢና ንገብር ምስ ንብል፣ እታ does ኢና ንቕድሚት ነምፃ፣ እዛ does ንቕድሚት ነምፃ። ስለዚ does she work ንብል ማለት እዩ። ከም ዝረኣኹሞ እሳ ኣይትሰርሕን እያ ኢለ ኣለኹ። እዚ ከዓ she doesn't work ምሽ ኢለ ኣለኹ። እሳ ኣይትሰርሕን ድያ ንምባል ከዓ እንታይ ይብል? Doesn't she work ይብል ማለት እዩ። እታ doesn't ንቕድሚት የምፅኣ ማለት እዩ። ስለዚ ከምዚ ጌርና ሓሳባትና ክንገልፅ ንኽእል ኢና። እንተኽኢልኩም ኣብ ኮመንት ኤግዛምፕል ካብ ዝተረዳእኩሞ ማለት እዩ ኤግዛምፕል ክትፅሕፉለይ ፈትኑ። ክምልሰልኩም እኽእል እየ ወይ ድማ ክምልሰልኩም እየ ብርግፅ። ስለዚ ብሓፂሩ ሕጂ ክደግመልኩም እንተኮይነ do and don't ንምንታይ ኢና ንጥቀመሉ እንተኢልና ከም ዝገብር ከም ኣይገብርን ንምባል ኢና ንጥቀመሉ ኢለኩም። ስለዚ I do play football ክብል እኽእል እየ። ኩዕሶ ፃወት እየ። ኣነ ኩዕሶ ፃወት እየ ክብል እኽእል እየ። ሰባት ከም ዘይፃወት ማለት ከምኡ ዝሓስቡ እንተኮይኖም። ከምኡ ድማ I work ክብል ከለኹ ግን ኖርማሊ habitual action ወይ ድማ ናይ ኩሉ መዓልቲ ተግባረ ይገልፅ ኣለኹ። ኣነ ይሰርሕ እየ እብል ኣለኹ ማለት እዩ። ናብ ኔጌቲቭ ክቕየር ከሎ ከም ዝበልኩም don't ኢና ንውስኽ፣ don't ኢና ንውስኽ። ስለዚ I don't ኣብ ማእከል ነእቱ። ንኣብነት I don't eat ኢለኩም ኣብዚ ማለት እዩ። ከምኡ ጌርና ንገልፅ። ከም ዝበልኩም እዚኦም he, she, it ክኾኑ ከለዉ ኩሉ ግዜ ናብ ምንታይ እዮም ዝቕየሩ? Do ዝነበረ ናብ does እዩ ዝቕየር ኢለኩም። I, we, you, they ክኾን ከሎ ግን ኣብኣ እንከላ do እያ ትኸውን፣ ኣይትቕየርን እያ ማለት። ንኣብነት ከም ዝበልኩም I እንተትኾን ነይራ እዚኣ I do play football ክብል ነይረ እየ ወይ ምስ በልኩ ነይረ I play football ይብል። ሕጂ ግን she ስለ ዝጥቀም ዘለኹ እንታይ እየ ዝገብር? She does play football ብል ወይ ድማ ኣብዚኣ እንታይ እስከ ረሲዐልኩም I do play football ከረጋግፅ ደልየ ስለ ዘለኹ I do play football እየ ዝብለኩም። I do play football ግን ናይ ጓል ወይ ከዓ ክንዲ ስም ብናይ ጓል ዝፅውዕ እንተሃልየ she ማለት እዩ። እንታይ ገብር? Does እየ ዝጥቀም። Do ዝነበረት es ወሲኸ ናብ does ይቕይራ ማለት እዩ። ኦኬ፣ ናብ ሕቶ ክንቅይሮ ከለና ከዓ ኣብዚ ትሪእዋ ዘለኹም እዛ do ንቕድሚት የምፃ ኢለኩም። ንቕድሚት የምፃ። ኣብዚ ድማ ኔጌቲቭ ዝነበረ ከዓ እታ don't ናብ ቅድሚት የምፃ ማለት እዩ። ከምኡ ገይረ ገልፅ። ከም ዝበልኩም ድማ she, he, it ክኾን ከሎ does ኣብ ማእከል ነበረት፣ ናብ ሕቶ ክቕይራ እንተደልየ does ንቕድሚት የምፃ ማለት እዩ። እዚኣ ከዓ ኔጌቲቭ ማለት እዩ፣ ወይ ድማ ኣሉታ። እንታይ ይገብር? ንቕድሚት የምፃ፣ doesn't ማለት እዩ። ስለዚ ከምዚ ጌርና ከም ዝገብር፣ ከም ዝገብርን፣ ከም ዝትገብር፣ ከም ዝገብርን እንዳበልና ሓሳባትና ብእንግሊሽ ክንገልፅ ንኽእል ኢና። I hope you learn something። ገለ ነገር ተማሂርኩም ክትኮኑ ተስፋ ገብር። እንድሕር ዳ ኮይኑ ከዓ ንምትብባዕ ኢልኩም ላይክ ግበሩ፣ ከምኡ ድማ ዘለኩም ርእይቶ ፀሓፉለይ። የቐንየለይ።